ሰባት ገፍዓት ጽቡቕ ቃልዮም ንኣብነት ንቕሬታት ትብል ቃል ገፊዖም ኣብ ቂምታ ትብል ቃል ይዕቀቡ ንፍቕሪ ትብል ቃል ገፊዖም ኣብ ጽልእ ትብል ቃል ግና ይዕቀቡ ወዘተ ዝበዝሐ ሰብ ሓንቲ ዘይጥቀመላ ቃል ኣላ ንዓብ ዘይምጥቃሙ ድማ ንነብሱ ክፈልጣ ይጽገም ናበይ ይጓዓዞ ኣሎ ከይፈለጠውን ይነብር ብልክዕ እዛ ቃል እዚኣ ክጥቀም እንተጀሚሩ ድማ ነብሱ የፍቅርን ትርጉም ዘለዎ ሰብካ ይኸውን እዛ ቃል እዚኣ እታ ዝሓየለት ቃል እያ ብልክዕ እዛ ቃል ንነፍስኻ ክትሓታን ክትብላን ኣዝያ ትብዓት ተሓተከያ ምኽንያቱ እዛ ቃል ካብዚ ዓለም ኣውፅያ ካልእ ዘይትፈልጦ ዓለም ከም እትደልውን ትገብረከያ ሰብ ንነብሱ በዳህ ዝኾነ ሕቶ ምሕታት ኣይፈትን እዩ ነዛ ቃል ዘይምውናን ዘነጽጋን ድማ ብኸም እዩ ጸገም ዘይምሕተት እዩ ብዙሕ እኳ ትኾነ ሓደ ካብኡ ግን ንጌግኡ ምቅዋምን ምእማንን ስለ ዝኸብዶ እዩ ጌግኡ ምቅዋምን ምእማንን ስለ ዘይክእል እዩ ድማ ክዓቢ ዘይክእል ሰላም ክህልዎ ዘይክእል ርእሰ ምትእምማን ክህልዎ ዘይክእል ብሓፈሻ ክቕየር እውን ዘይክእል እዩ እዛ ቃል እንታይ ኮን ትኸውን ትብለኒ ትህሉ ቅድሚ ምንጋረይ ግን ንነብስኻስ ነዛ ቃል ተጠቂምካ ሓቲትካ ይፍለጠካ ዶ ይኸውን ብሓፈሻታ ቃል ስለምንታይ ትብል እያ ስለምንታይ ትብል ቃል ተጠቂምካ ከምዚ እናበልካ ንነብስኻ ትሓታ ዶ ስለምንታይ ንዘይጠቅምን ዘይረብሕን ዘረባ ግዜ እናሃለወኒ ንኸም ስቕታን ጠቐምቲ ምኽርን ሕቶን ግዜ ዘይብለይ ስለምንታይ ንግዜ ዝበልዕ ብዙሕ ምዝንጋዕ ግዜ እናሃለወኒ ንምሕሳብን ተፈጥሮ ምድናቕን ግን ግዜ ዘይብለይ ስለምንታይ ንፊልም ምርኣይ ግዜ እናሃለወኒ ንምንባብ ግን ግዜ ዘይብለይ ስለምንታይ ንምእካብ ግዜ እንዳሃለወኒ ንምኽፋል ግን ግዜ ዘይብለይ ስለምንታይ ንኽፉእ ተግባር ግዜ እናሃለወኒ ንጽቡቕ ተግባር ግን ግዜ ዘይብለይ ስለምንታይ ንምንኣስ ግዜ እናሃለወኒ ንምትብባዕ ግን ግዜ ዘይብለይ ስለምንታይ ንሕሜታ ግዜ እናሃለወኒ ንጸሎት ግን ግዜ ዘይብለይ ስለምንታይ ንምምራር ግዜ እናሃለወኒ ንምምስጋን ግን ግዜ ዘይብለይ ስለምንታይ ንኻልኦት ምምሳል ግዜ እናሃለወኒ ንነብስኻ ምምሳል ግን ግዜ ዘይብለይ ስለምንታይ ንትሃዋኽ ግዜ እናሃለወኒ ንትዕግስቲ ግን ግዜ ዘይብለይ ንጥርጣሬ ግዜ እናሃለወኒ ንእምነት ግን ግዜ ዘይብለይ ኢልካስ ንነብስኻ ሓቲትከያ ይፍለጠካ ዶ ስለምንታይ ትብል ቃል ንነፍስኻ ምሕታት እቲ ዝበለጸ ሕቶ እዩ ሓቂ ምዝራብ እዚ ሕቶ እዚ ንነፍስኻ ክትሓታ ካብ ዝጀምርካሉ ቀጨውጨው ኢልካ ይኸውን ግን እዛ ቃል እዚኣ ንነፍስኻ ቀጻሊ ክትሓታ ዝግበአካ ሓደ ካብ ዝበለጸ ሕቶ እዩ እዚ ሕቶ እዚ ሓደ ካብ ዝበለጸ ነገራት ክትለምዶ ዝግበአካ እዩ ንነፍስኻ እዚ ሕቶ ምሕታት እንተኣላሚድካ እመነኒ ረኣን ዕላማን ኣብ ቅድሚኻ ተገቲረን ክትርእየን ኢኻ ምንባርካ ትርጉም ክህልዎ እዩ ዕላማ መፍጠሪኻ ብግቡእ ክትርዳእ ኢኻ ግዜኻ ብጽቡቕ ነገር ንምጥፋእ ጥራሕ ክትጅምር ኢኻ ንነብስኻን ንሰባትን ዝሃሲ ነገር ካብ ምስራሕ ክትቁጠብ ኢኻ ኣተሓሳስባኻን ኣረኣያኻን ብቕጽበት ክዓቢ ክትርኢ ኢኻ ምስልዩነት ዝበሃል ነገር ካብ ደገን ውሽጥን ተጋሒፎም ክትርእዮም ኢኻ ብልክዕ ንነፍስኻ ዝሕቶ እዚ ክትሓስታ ምትጀመርካን ምስ ለመድካን ካብ ገለ ሰብ ክትንጸል ክትጅምር ትኽእል ኢኻ ማለት ዝነበሩ ይዕርኽትኻ ድዮም ቀረብትኻ ቁጽሮም እናቐነሰ ክመጽእ ይኽእል እዩ ምናልባት እውን ኣብዚ ዓለም ሰባት እናሃለዉ ክጽምወካ ይኽእል እዩ እንተኾነ ብሓቦን ብተቖራጽነትን እዚ ሕቶ ንነብስኻ ኣላምዳ ርአ እሞ ሓደ ቅዱስ ኣቦ መብዛሕትኡ ግዜ ኣብ መንጎ ሰባት ኣብ ዝተጓዓዝሉ ፍርቂ ሰብ ኮይነ ይምለስ ይብል ኣብ መንጎ ሰባት ምጓዓዝ ዝበዝሐ ግዜ ዝነበረካ ጽቡቕ ነገርን ውሽጣዊ ሰላምን ቀሲኑ እዩ ዝመጽእ ኣብ መንጎ ስቕታ ጽቡቓት መጽሓፍቲ ምንባብ ስብከት ምስማዕ ጾም ተፈጥሮ ምጥናቕ ምንቅስቓስ እንተወሓደ ብጽቡቕ ሓሳብ ጥራሕ ዝዕልሉ ስራሕ ጽቡቕ ምግባርን ምዝራብን ምስማዕን ምሕሳብን እንተውዒልካ ትኸስፎም ሞርኣዩ ብስቕታ ውሽጣዊ ሰላምካን ናይ ምሕሳብ ክእለትካን ትዕቢ ብምንባብ ኣተሓሳስባኻን ልቦናኻን ርድኢትካን ትዕቢ ብጽቡቓት ስብከት ምስማዕ መንፈሳውነትካ ትዕቢ ብጾም ሓቦኻ ተጻዋርነትካ ነፍሰ ግትኣትካ ብምዕባይ ካብ ሕርቃን ድኹም ሕልና ብዙሕ ሰዓብን ትርሕቕ ብምንቅስቓስ ጥዕናኻ ትሕሉ ኣእምሮኻ ትሕድስ ብሓሳባት ምልዋጥ ዓበይትን ሓደስቲ ተመክሮን ትቐስም ብስራሕ ክብረትካ ትሕሉ ብጽቡቕ ምሕሳብን ምዝራብን ምስማዕን ምግባርን
ካብ ሕርቃን ጣዕሳ ቂምታ ባእሲ ትርሕቕ መዓልትኻ ኣብ ኣዝዩ ትርጉም ዘለዎ ነገር ክተጥፍኦ እሞ ፃዓር ሽዑ ብዛዕባ ሕሉፍ ይኹን መጻኢ ምሕሳብን ምጭናቕን ክትገድፎ ኢኻ። ክቡራት ኣሕዋት ናይ መዓልታዊ ድምር ተግባርኩም ጥራሕ እዩ ኣብ ሕሉፍኩም ኣሰር ዝገድፍ ከምኡ ድማ ንመጻኢኹም ዝሃንጽ። ስለምንታይ ትብል ቃል ኣብ ጉዕዞ